ጋኔን ጻድቃን ክባል ይክል ማለት ሰብ ንዘይ ጸድቅስ ጻድቃን ይባል እዩ ሰብ ይመርሆ ለግብር ኣብ ጻድቃን ያፍሪሳ ድሓር ጽሑፍ ጽሒፎምስ ንገብረ ጻድቅ አንብቦ በሚዲያ ወጽ መፈንቅለ መንግስት ኮይኑ ተኸገብር መጽዩ ህይወቱ ከደህን ንህዝብ ትግራይ ሓሲቦ ይመጸን ህይወቱ ከደህን በረኻ ወጽኻ ምሳኻ በረኻ ወጽዩ ስኻ ትሕልዋ ያ መን ከሕልዎ ናብዚ ኣውን ሻዕብያ ክመጽያ ናብ መቐለ ኣትይዶ መቐለ ኣብ ትግራይ ፒፒዳ ኣትዩ ሶ ሻዕብያ ምሳኻ በረኻ ወጽዩ ኣፍታ በረኻ ኮይኑ የካቲት ወርሒ ታገዩ ብዛዕባ ዝሰብ ዝክሓስብ ከለኹ ኣነ የካቲት ወርሒስ ጻድቃን ሕሰቦ እቲ መኸተ ዝተኻየደ መንግስትና መሪፅናስ መንግስትና መርሑ ማለት እዩ ናይ መኸተ ኮሚቴ ኔ ማእከላይ ኮሚቴ ኔ ወታደራዊ ኮማንድ ኔ ጻድቃን ኣብ ውሽጢ የለን የካቲት ወርሒ ኣብ ጸለምቲ ታይ ገይሩስ ገብረ ጻድቅ ኣኡምሶም ነይሩ እንትና ጻድቃን ኣካብ ማለት እዩ ታደሰ ወረደ ወታደራዊ መራሒ ሙልጌታ ጫልቱ ፖለቲካዊ ጉዳያት ዝምልከቶ ድሓር ጽሑፍ ጽሒፎምስ ንገብረ ጻድቅ አንብቦ በሚዲያ ወጽ መፈንቅለ መንግስት ኮይኑ ልኩት ሰብ ዝታይ ይገብር ዘሎ መፈንቅለ መንግስት ክገብርስ ንገብረ ጻድቃን እዚ አንብባ ይልዎ ገብረ ፖለቲከኛ ሰው ወታደር ጥራይ ሆነ ገብረ ጻድቃን ሓያል ሰብ እዚ አይገብረን ይቆ አነ እኮ ናይ ሰራዊት ቃል አቀበልን በር ና ፖለቲካ መሪሕነት ቀያሪ ገልባጥ ይኮንኩን ይልዎ ቢድውን ይኮን ዝሃቦ ብሰብ ይልዎ ኣብዚ ኾነ ይኹን ናይ መኸተ ስልጣን ዘይነበሮ ሰብ መንግስት ክግልብጥስ ኣበረኻና ኣሎ ሓሲቡ ድሓር ደብረጽዮን ድሓር ምስ መጻ ሽዑ ኣይስኻ መራሒ ስለ ዝኾንካ ናብ ሱዳን ኪድ ጸገምና ናይ ሎጂስቲክስ እዩ ኣብ ሱዳን ኮይኑኻ እቲ ዲፕሎማሲ እውን እቲ ሎጂስቲክስ እውን ብደንብ ሞቢላይዝ ክትገብረልና ህይወትካ እውን ከይጠፍእ ኢሉ ጻድቃን ሓዛን እንድዘበረጽየ ማለት